የለን ቀብሪ ሓቂ። ብኣክቲቪስት ትግራይ ዝቕበር ኮነ ዝገሃድ ሓቂ የለን። ኢሮብ ካብ ኤርትራ ትዓቢ፣ ትግራወይቲ ባድመ ዝብል ጽሑፋት ኣብ ማዕከናት ዜና ትግራይ ዘይረኣየ ኣይህልወናን እዩ። እዚ ስድነት እዚ መላስን ኣራምን ስለ ዘይረኸበ ሳዕሪሩ ብዙሕ መልክዓት ሒዙ። ትግራይ ትግርኚ፣ ኣግኣዝያን፣ ሃገረ ትግርኛ ዝብሉ መደረታት ብምሁራት ኢና በሃልትን ብኣብድታትን ተዘርዚሩ። ሕጂ እውን ስቕታ ኮነ። ስቕታና ድማ ብጉዳይ ዓሰብ ኲናት ዘይተርፍ እዩ። ኣብ ውግእ ተዓዊትና፣ ኣብ ሕጊ ግን ተሳዒርና፣ ኣበበን ጻድቃንን ዝበሃሉ ዝጠፈሹ ወተሃደራት ኣስሚዑና። እቲ ንኤርትራ ግዳይ ንምግባር ዘተኮረ ወፍሪ ካብ ነዊሕ ኣትሒዙ ቀጺሉ ኣሎ። ሕኑቕ እንታይ የውጽእ፣ ዓፍራ እዩ ነገሩ። እዛ ን27 ዓመታት ገንዘብ ህዝቢ ኢትዮጵያ ራስያ፣ ሓዝዋ ሓዝዋ ምስ ተባህለት፣ በይነይ ዶ ሰሪቐ ኢላ ክትሕባእ እትውዕል ውድብ፣ ብኹሉ መኣዝናት ምስ ተሓንቀት ትዓፍር ኣላ። ካብዛ ወደብ ዘይብላ ኢትዮጵያ ወጽየ ናበየ ዘብሎ ትብል ዘላ ውድብ፣ ደገፍቲ ውድባት ኣጫጪሓ፣ ነቲ ገመል ኣስቲሉ ዝበለትና ባሕርና ከም እትምነዮ ትነግረና ኣላ። ካብ ኢትዮጵያ እንተተነጺላ፣ ሓንቲ መተንፈሲኣ ኤርትራ ምዃና ብግህዶን ብስውርን ትግዕርን ትመሻጠርን ኣላ። ነታ ኣብቲ ግመልና ማይ ከነስትየሉ ዝነገረትና ባሕሪ ዘላ ኣዱሊስና ድማ ዘመድ ኣኽሱም ትብል ኣላ። እዛ ናይ ወትሩ ጸላኢ ኮነ ፈታዊ የለን በሃሊት ዕስለ፣ በዚ እነስምዖ ዘለና ድምጺ እናተዳህለት፣ ተዳኺሞም ዝበልናዮምሲ ኣለዉ እባ። እረ ገሊኦምሲ ኣብ ማእከልና ኮይኖም ይጸርፉና ኣለዉ ትደጋግም ኣላ። ንኤርትራዊ ኣብ መዓስከራት ስደት ብምዕቋብ ሃገር ክትደፍር ዝዓለመት ዕስለ፣ ሃገረይ ኤርትራ ንዝብል ጸረ ዕላማኣ ዝኾነ ኤርትራዊ ዓቕሚ ናብ ውሻጠኣ ከም ዘእተወት ደንጉዩ ተረዲእዋ ኣሎ። 27 ዓመታት ደሙን ኣንጉዑን ዝመጸኻዮ ህዝቢ ምስ ጓሓፈካ፣ ዛንታ ኣግኣዝያን፣ ንግስነት ኣኽሱም፣ ወደብ ኣዱሊስ፣ ኲናት ሰሓጢትን ጉንደትን ክትግንጽል ምውዓል፣ ጀጋኑ ኢና እኮ ኔርና፣ ብጥልመት ምልሊክ ኢና ንልዕሊ 100 ዓመት ሕሰም ጎሲምና ብምባል ሓቂ ክትቀብር ምፍታን ግን ምስ ምንታይ ይቑጸር? ንዘመናዊ ታሪኽ ሃገራት ኣፍሪቃ፣ ንውዑላት መግዛእታዊ ዶብ፣ ንኤርትራዊ ሃገራዊ ክውንነት ክሒድካ፣ ሃገረ ትግራይ እትበሃል ሃገር ምስኣል ናይ እንዳ መን ብልሒ ይበሃል? እዛ ኣብ መንነታ እውን እንተኾነ ክትሰማማዕ ዘይከኣለት፣ ሓንሳብ ንሕና ኣግኣዝያን ኣይኮናን፣ ሓንሳብ ንሕና ካብ ሩባ ጢግሪስ፣ ካብ ከባቢ ዒራቕን ኢራንን ዝመጻና ትግራይ ዝብል ስምና እውን ካብኡ ዝወረስና ኢና ዝብሉ ፈለጥና ዝብሉ ሰባት እተቕርብ፣ ኣይፋል፣ ንሕና ካብ ደቡብ ዓረብ ዝመጻና ግእዝ ዘግኣዝና፣ መንነትናን ቋንቋናን ሓደ ዝኾነ ብሄረ ኣግኣዝያን ኢና በሃሊት፣ ገሊኣ ኣኽሱማውያን ኢትዮጵያውያን ኣይኮኑን ብምባል እትግዕርን ትጭፍርን ክልላዊት ትግራይ ኣብ ሓሳብ ምስምማዕ ስኢና ተበታቲና ኣላ። ገንዘብ ኣለኒ ኣይትሓዙን እናበለት፣ ናተይ መንገዲ ኣየር፣ ባንክ፣ ኮሚሽን ምርጫ፣ ፋብሪካታት ወዘተ ፈጢረ ንበይነይ ክኸውን እየ። ብቐደሙስ ንትግራይ እምበር ንኢትዮጵያ ኢለ ዶ ተቓሊሰ ብምድግጋም ንህዝቢ ናብ መጋርያ ሓዊ ቀሪባቶን ትቕርቦን ኣላ። እዛ ቋንቋ መሰረት ጌራ ንኢትዮጵያ ዝጎዛዘየት ጭፍራ፣ ሰሜን ትግርኛን ደቡብ ትግርኛን ወይ ሰሜን ትግራይን ደቡብ ትግራይን እምበር ኤርትራ ትበሃል ሃገር የላን ብምባል፣ ንልእላውነት ናይታ ቅድሚ ኢትዮጵያ ሃገር ዝኾነት ሃገር ኤርትራ ክትደፍር ዝከኣላ ትስሓግ ኣላ። ካብ ኤርትራውያን ንላዕሊ ብዛዕባ ጉዳይ ኤርትራ እትምድረሉ ምኽንያት እዚ ሕሱር ዕላማኣ እዩ። እዛ ንኹናማን ኢሮብን ከም ብሄር ፈሊጠዮም እየ ኢላ ናይ ብሄራት ጸወታ ጀሚራ ክንሳ፣ ኣብ መንጎ ሃገረ ትግርኛ ክምስርት እየ ኢላ ዝተሓዋወሳን መንገዲ ጠፊእዋን ዘሎ ዕስለ፣ ኤርትራዊ መንነት የለን ብምባል ብብሄርን እምነትን ብኣውራጃን ኣከባብን ዝከፋፈል እንተረኸበት ወፊራ ትርከብ። ኤርትራዊ ክውንነት ክቕይር ዝኽእል ዓቕሚ የብላን ደኣ እምበር፣ ንሳስ ኣሕዋተይ፣ ፈተውተይ፣ ተዋሊድናን ተዛሚድናን ኢና፣ ቁስልኹም ኣይትሕኸኹ፣ ብሓደ ተቓሊስናን ተሰዊእናን ኢና እናበለት ሃገር ክትደፍር ዝተበገሰት ክልል፣ በቲ ብሓይሊ ዝሰረቐቶ ገንዘብ ዝከኣላ ትፈታትን ኣላን ጸኒሓን እያ። እዛ ብሰንኪ ዘይማዕበለ ኣተሓሳስባኣን ብመንገዲ ዝራሰየቶ መሬትን መግቢ፣ ኣስማትን ቃላትን ኣምሓራ፣ ብወገን ወልቃይት ጸገዴ ዘይጸረየ መንነታ፣ ከምኡውን ኣካይዳ፣ ኣነባብራ፣ ኣስማትን ቀቢላታትን ህዝቢ ኦሮሞ ብወገን ራያ ተሓዋዊስዋ ዘይጸረየት ዘላ ትግራይ ከመይ ኣቢላ እያ ናይ መንነት፣ ባህልን ቋንቋን ኣስተምህሮ ክትህበና ትፍትን ዘላ? ነገሩ ከምዚ ነዲኣ ሕርሲ ከተላምዳ እትመጣጠር ስዲ ቆልዓ ዘለዋ ስድነት እዩ። ኤርትራዊ መንነት የለን እናበልካ ኤርትራ ትበሃል ሃገር ኣላ ምባል እንታይ ማለት እዩ? ኤርትራ ትበሃል ሃገር እንተላ ኤርትራዊ መንነት ድማ ግድን ይህሉ። ብደምን ዓጽምን ዝተረረ፣ ቅድሚ መግዛእቲ ጥልያን ምምጽኡ ነዊሕ ሰረት ዘለዎ፣ ብዘሐብን ክብርታት ዝተሃንጸ፣ ኣብ ሕግን ምክብባርን ዝኣምን፣ ኣብ ሕግታት እንዳባ ፈልሲ ዴሞክራሲ ዝሃነጸ፣ ኣብ ቃልሲ ንናጽነት ዝዓንተረን ዝተኾልዐን፣ ኪንዮ ቋንቋን እምነትን ከባብን ቀቢላን ሓሊፉ ኣብ ሃገራዊ ጥርዚ ዝበጽሐ ኤርትራዊ መንነት ኣሎን ክህሉን እዩ። ብመንጽር ናይታ ቋንቋኣዊ ስርዓት ዘይረአን ዘይልለን ክቡር ኤርትራዊ መንነት። እዛ ንልእላውነት ኤርትራ ደፊራ፣ ህወሓት ንልእላውነት ኤርትራ ዝኣምን ቃሉ ዘይዓጸፈ ውድብ እዩ እተስምዓና ዘላ ዕስለ ካልእ እንተለዋ ንኻልእ ትበሎ። መለስ ዜናዊ ምስ ኤርትራ ኲናት ኣይደልን እዩ ነይሩ። ትምክሕተኛታት ኣምሓራ ኣብ ባይቶ ኢህኣደግ ስለ ዝዓብለልዎ እዩ እናበለት ኣጻልኡናን ኣማውትናን በሃሊት ዕስለ ነዚ እውን ዕዳጋ ትድለየሉ። ብምስጓግ ኤርትራውያን ህወሓት ይቕሬታ ሓቲቱ እዩ። ኣሕዋት ኤርትራውያን ኣብ ትግራይ ከም ተጋሩ ክሰርሑን ክንቀሳቐሱን ክልላዊ መንግስቲ ትግራይ ፈቒዱ እዩ ብዝብል ሓተታኣ ዝደሃለላ ሰብ ትድለ። ንሻዕብያ ፈሪሓ ሃገር ከተዳኽም ሓሲባ እምበር ፈትያ ዘዕቆበቶ ኤርትራዊ ስደተኛ የለን። ኣብዚ ጉዳይ እዚ ክትጻረሮን ክትክሕዶን ዘይትኽእል ድማ ኤርትራዊ መንነት ንዘለዎ ዜጋ እምበር ትግርኛዊ ወይ ዓፋራዊ ወይ ድማ ኩናማዊ መንነት ንዘለዎ ሰብ ኣየዕቆበትን። ኣብ መዛዘሚ ኩሉ ትብልዎን ትጽሕፍዎን ዘይበልኩሞን ትሓስብዎን ድሑር፣ ሃጸያዊ፣ ከፋፋሊ፣ ወራሪ፣ ቋንቋኣዊ፣ ዓሌታዊ፣ ኣውራጃዊ ፈተነታትኩም ፍሹልን ስዑርን ምዃኑ ኣስሚርናን ጸቒጥናን ክንነግረኩምን ከነተሓሳስበኩምን ንደሊ። ካብ ኢትዮጵያ ተፈለዩ፣ ተፈንጨሉ፣ ንዓና ንኤርትራውያን ዝምልከት ኣይኮነን። ሃገር ክትኮኑ ደሊኹም እንተ ተፈንጪልኩም፣ ምስ ኤርትራ ከም ጎረቤት ዘንብረኩም ፍቓድ ኤርትራ፣ ንግዳዊ ስምምዓት፣ ዶባዊ ሕግታት፣ ናይ ኢሚግሬሽን ስርዓት ወዘተ ምዃኑ ኣይትረስዑ። ብሰረቕቲ ታሪኽ ዝቕበርን ዝቕየርን ታሪኻዊ ሓቂ የለን። እቶም ናይ ማሕበራዊ መራኸቢታት ኮራኹር ድማ ኤርትራዊ ስቕታ ኣጋጊኩም ትዕወቱ ዘለኹም ኣይምሰልኩም። ነዛ ሃገረ ክቡር መንነት ዝኾነት ኤርትራና ንባሕራን መሬታን ኩሉ ዓይነት መስዋእቲ እንኸፍለላ ጆንትራን ፓንከርን ኣብ ኩሉ ኩርናዓት ዓለም ከም ዘለና ምንጋርኩም ዘድሊ ኣይመስለንን። ወትሩ ዕጡቓት ጸረ ምልክን ባዕድን ኤርትራ ረፈረንደማዊት፣ ልኡላዊት፣ ዘለኣለማዊት፣ ዋልታኣዊት፣ ኲናታዊት፣ ሓርነታዊት። ክቡራትን ክቡራንን፣ ካብዚ ቀጺልና የለን ቀብሪ ሓቂ ዝብል ምስዚ ርእስቲ እዚ ዝኸይድ ሓደ ግጥሚ ከነቕርበልኩም ኢና። ምክትታልኩም ክትቅጽሉ ብኽብሪ ንዕድም። የለን ቀብሪ ሓቂ። እዞም ጎረቤተይ እኩብ በሃም ኣብዲ፣ ዕንክሊል ናብረኦም ወፍሪ ቀብሪ ሓቂ። ምስባር እምቢላቶም ዘቕጠንዋ ዘንጊ፣ ድቃስ ይስኣኑ እምበር ኣለኹላ ደርዒ። እዞም እኛን ኬኛን እንታይ እዩ ሽግሮም? ባሕሪ ኣብ ማእከሎም ንባሕረይ ዘሕልሞም። መስቀል ታቦት ሒዞም ወራር ዝረኣዮም፣ ክርዳድ ዝፍሪኦም ዘርኦም ትርፍራፎም፣ ነናትና ዘይፈልጡ ናይና ጥራይ ቃሎም። ውቤ እንከጽምም ይኩኖ ይራሲ፣ ምጽናት ዝኣመሎም ራእሲ ወዲ ራእሲ። ሰልጢነ ብኣፍካ ብግብርኻ ነውሪ፣ ሃገር ነይርዎም ዶ እዞም ጠቕለልቲ ማእሲ? ሓሶቶም ብኹምራ ብሕፍሲ ብዕሲ፣ ንሕና እንከለና የለን ቀብሪ ሓቂ። ደጎሊ ሰሓጢ እስከ ክሓተክን፣ ዮውሃንስ ኣሉሊ ሃገር ዶ ነይርዎም? እቲ ሃጸይ እቲ ራእሲ ወረርቲ መንዛዕቲ፣ እሾኽ ስግር መረብ ባርኖስ ምድሪ ባሕሪ። ኣብ ጉራዕ ኣብ ጉንደት ዝነበሮም ሰልፊ፣ ዋርድያ ከብዶም ነይሮም ክምንዝዑ ግብሪ። ሓቁ ሕተትኦም ንባህታ ንሰንጋል፣ ንሮነቢ በኺት መኮነን ገብርኤል። ተክሌ ጎጃም ምሊሊክ ናይ ሽዋ፣ እዛ ራእሲ ማእሲ ሃገር ዶ ነይርዋ? ምንሽር ክትልምን ትወግእ ንሓዋ፣ ሃገር እንተዝነብራ ዝኣስራ ዝጠምራ፣ ጠለም ተጠላለም ከመይ ኣብ መተማ? ኣብርሃን ሞጎስን ጸየንቲ መግዛእቲ፣ ትብልዎ ዶ ነይሩ ንሓፋሽ ንህዝቢ? ክንዲ ንሻን ክብሪ ጎጃም ከትሕዙኹም ንተሬዛ ቅርሺ። ሃገርና ዶ በልኩም ኤርትራ ቅንዕቲ። ኣዘጋይ ኣድሂ ዘርእኺ እንዲ ዘርኣይ፣ ሓጺና ጭወይ ናይ ኣውዓሎም ድላይ። ወድና እንክብሉ በልዮም ዕትብተይ፣ ሓቂ ከይብልሉ ሒዞም እራይ ብላይ። ኣማንን መለስን ናቱም ደቂ ዓንዶም፣ ኤርትራ ዝበልኩም ኣብ ኢትዮጵያን ግብጽን፣ ሃገር ዘይረሳዕኩም ኣብቲ ምትፍናን እዋን ዕፍን ድፍን፣ ፈልሲ ናይ ናጽነት ነይሩ እዩ ኣብ ደምኩም። ዓሰበይ ወደበይ ትዝክርዮም ዶ ጂሶፐን ማስያስን ንዶብን ግዝኣትን ክህቡ መኣዝን? ኣበይ ኮን ነይሮም እዮም እዞም ወሎን ሽዋን ኣይነበርናን ዝብሉ ኣብቲ ሃገር ምቋም? ኣመል ድዩ ኮይንዎም ምንብሃቑ ዘይናቶም? ሃገር ምስ ኮንና እንድዮም ምስሊ ሃገር ሒዞም። ኪንዮን ነጆን መረብ ሃገር እንክኾና ምስክር ነይረኔን ጣልያን ብሪጣንያ። ከም ጅቡቲ ሱዳን፣ ከም ኬንያን ሶማልያን ባዕዲ ፈጢርወን ካልእ ሓቂ የለን። ዕጹው እዩ እቲ ምዕራፍ ኣንቃዕረርቲ ሰሜን። ክቡራትን ክቡራንን ተኸታተልቲ ተስፋና ቲዩብ፣ ኣብ ዝቕጽል ብኻልእ ትሕዝቶ ክንመጽእ ኢና። ስለ ምክትታልኩም ኣዚና ነመስግን። ከም ወትሩ ሳብስክራይብ፣ ሼር፣ ኮመንት ከምኡ ላይክ ክትገብሩ ንዕድመኩም። ስለ ዝተኸታተልኩምና ኣዚና ነመስግን። ሰሰናዩ። ወትሩ ቀዳምነት ንኤርትራ።